ሰላም ከመይ ትኾኑ ከመይ ኣለኹም ታድሓን ዘለኹም alright ከም ትሉም ርጋ ሓበሻ ኤዱኬሽን መፂና ኣለና ኣሕዋት እስኪ እቱ በሉ ንጥር በሉ እስኪ ኦኬ Kalai kalam dose zahawi tazmesi Kalai kalam dose zahawi tazmesi Kalai kalam dose zahawi tazmesi عبيد له ما تجي من حتى عبيد له ما تجي من حتى عبيد له ما تجي من حتى alright got it enough okay كباب 37 أتينا well tomorrow my goodness صباح أزياء وسانت نايكو طبعا معلتي أحوات صباح the big day كل ترستي كن قلت إنا لومي قداميتي عنتبو فيسبوك بوستس قبرنا بزعبا أن إشتكن زاربنا كلا أيجن what is tomorrow our market جيروم باول ويكا فدرال انتاكم تنايم is the stock market gonna be high خوندي صباح انتا إكمسل نسو كنرينا سلازي بزن كلتي أرستينا خن مهار أحوات قدامي تارستي let me pull this hold on alright عقلي okay here you go good alright تنكل ترستينا خن مهارن كبتا زبرقوا تحانتي أبداناي بزعبا أمس فيسبوك بوستس قبرنا بزعبا لايف انشورانس بزحات حتى فتيرها لكم مثلني انتاي تحطوا فتيرات فتيرها لازلا خنعان ايش تقلص كان بلاينا مجمريا نحنا كم حابشا اديوكيشن بزح عينت تمرتنا مهرينا قال خابتن مهرو ابز حلف سومن ناي لايف انشورانس مهرنا مو قال نفعت مهارو لما عن توديهم سردلنا نابنت نايز السبزي مسدرو تراديو مالتي ورحاوي 9 قرشن نتبي 8 شعاتن اندا خفله ناي سلسته ناي سوري ناي حدا بحموشته مليون يكون مدحن غزيو alright ازي term life insurance بزلخو term life insurance بزلخو سلازي ن 30 عامتيو alright 9 like 9 نتبي 89 كنربحينا حوات دحر اربحنا يا ب 10 خلته لان نبي خنربحينا ب 30 عامت قللا 30 كلتن شح دولار راح يتخفل السبدي alright 30 كلتن شح دولار اب 30 عام تخفلي اذا 30 كلتن شح دولار مخفال مالت very easy مدحنيو term life insurance مالت نسو حدغا اندحراغات يمو نسدرو ወይ ከዓ ንደቁ ነተምናቱ beneficiary ዝኽፈል ገንዘብ ናይ ሓደ ነጥብ 5 ሚልዮን ኩልና ኣለና ኣነ ንኣብነት ኣለኒ 126 ቅርሺ ዝኽፍል ናተይ ክብር ዝበለ እዩ ናይ 1 ሚልዮን ከኣለኒ ማለት እዩ ሶ ብዙሓት ኣለው ንፈልጦም ናይ 50 ናይ 40 ናይ 60 ናይ 10 ድሕር ኮይኖም ዕድሞም ብኸምኡ ክገዝኦ ዝኽእሉ ሶ ናይ 100 ናይ 9 እዚኣኻ ብጣዕሚ ደስ ኢላትኒ ትማሊ ሎማዓንቲ ፖስት ምስ ገበርኳ ገለ ኣብኡ ተፃሓፈ ኮመንት የርኢ እዚ ክብል ከለኹ ግን term life insurance دنتن قرب تصحيفن زلوا كومنتاتين اشتي كنبب okay I know everybody love it مزي خونتا زلو ابزيا كومنتين اشتي كهبي I don't mean that 9 hours something اتازلا still one
እንደገና ሃኒውን ጽቡቅ ከም ዘላ ናድረስን ተመሊሳ ዝገለ ሕቶታት ሓይታህንላ እንታይ ኣሎ እንዳነበርካ ሊቪንግ ቤኔፊሻሪ ዝህበካ ካልእ ጥቕምታት ዝብል ሕቶ ሓይታህን ዘላ ዝኽብል ከለኹ I know she's insurance agent yeah so ንሓንቲ ካብአን ክትውከስዋ ትኽእሉ ኢኹም ነዝታት ብዝያዳ ክሕግዝኹም ይኽእሎም ካልእ ግን ነዚኣ ክንገልፃ ከለና ንሕና ከም ሓበሻ ኤዱኬሽን ላይፍ ኢንሹራንስ ንምህር ኢና ክንምህር ከለና ግን ዲቴክ ደስ በለ ላይፍ ኢንሹራንስ ምስቲ ቤኔፊት ዘለዎ ጥቕሚ ዘለዎ ክትወስድ ትኽእል ዶ ትብልኩምኒ ውልቃዊ እየ ክምልስ ኣነ ኖ because I know my money ገንዘበይ ኣብ ካልእ ከመይ ከም ዝሰርሕ I'm investor so እዚ term life insurance ምስ benefit ዘለዎ ናይ universal ግን ሕማቅ ማለት ኣይኮነን ኣዝዩ ጽቡቅ ንዝኽእሎም ኣነ ከም ደስ በለ ግን ወሲደ ይፈልጥን ምክንያቱ I have other investing strategy ካልእ ስለ ዝጥቀም so እንታይ ዓይነት strategy ኣሎ እውን ኢሎም ኣለው እሳቶም ናይ ብሓቂ ጽቡቅ ስራሕ ዝሰርሑ ሰባት እዮም so let me share to you guys እንታይ ኢና ንምህር ሓበሻ education ስለምንታይ ኢኻ ኣነ ከም ደስ በለ ክወስዶ ዘይክእል ዋይ ተርም ጥራሕ ኣለኒ ኣነ 126 ቅርሺ ዝኽፍል ናይ 1 ሚልዮን ኣለኒ ማለት እዩ so that's ቀሊል ገንዘብ ኣይኮነን so 126 so እስኪ ሸር ገብረኩም እየ እዚ ግን ምስ ማንም ዘዋቅዕ ብሉን ነናይ ባዕልኻ ስትራቴጂ ለካ ኣነ ደስ በለ ዝገብሮ ማለት እስኹም ግበሩ ወይ ኣነ ግን ንሕና ከም ሓበሻ ኤዱኬሽን እንታይ ኢና ንምህር እዩ ትቐንዲ ሕቶ ንምህሮ ኢና ብዘን እሽቲ ክንገልጽ ብምቕጻል ኣድቫንቴጅ ኣሎ ኦፖርቹኒቲ ኣሎ ብዙሕ ነገር ምርጫታት ኣለዎ ሓደ ሰብ እንታይ ክወስድ ዝኽእል እንታይ ከብል ዝኽእል እዞም ትሪኦም ዘለኹም 10 ፕሮግራም ንምህር ኢና ኣሕዋት ኦኬ መጀመርያ ከም ሓበሻ ኤዱኬሽን እዞም 10 ፕሮግራም ንምህሮም ኢና ኦኬ መጀመርያ ኣብ ቁጠባዊ ዜና PPI CPI CPE and an earning company unemployment fed inflation ብዛዕባ fed ጽባሕ ዝመጽዩ ሕጂ ክገልጻ እየ ድሕሪ እዚኣ ክላስ ማለት እዩ very important ኒ ቁጠባና ኪ ማለት እዩ ብምቕጻል ምሕደራ ገንዘብ ንምህር ኢና ቀጺልና ስታክ ማርኬት ንምህር ኢና ድሕሩ ሪል ኢስቴት ውን ንምህር ኢና ሪል ኢስቴት ገዛ ምግዛእ ድዩ ኢንቨስት ምግባር ድዩ ኣወፍሪ ኮታስ all type of real estate wala commercial bel wala single family home bel kullu ab business ንምህርና ንግዲ ቁጥር 6 መድሕን ንምህርና መድሕን እንታይ ንምህርና ምስልኩም ናይ ህይወት ንምህር ለከ ላስት ዊክ ምስተማሃርና ከምዛ ብዙሓት እዮም ገይሮም ዘሎ ሓደ ደስ ስለ ዝበለትኒ ኣናይቲ ሓደ ምጽ እምበር ብዙሓት እዮም እዚ ምስተማሃሩ ምስ ፈለጦ ናይ ባዕሎም ውሳነ ዝወስኑ ገሊኦም 100 ገለን ይኸፍሉ ገሊኦም 100 ይኸፍሉ ገሊኦም 40 ይኸፍሉ ገሊኦም 50 ዝኸፍሉ ናይዚ ሎም ዓንድ መጻተን ግን 1.5 ሚሊዮን ምስ ወሰደ ዝያዳ ኮይናትኒ ኣነ 126 ከፍል ናይ 1 ሚሊዮን ኣለኒ ካልኡን ከም ናቱ ግን ፍሊስ ዝበለትኒ ፖስት ገርያ ንብዙሕ ሰብ ግን ሕቶ ፈጢራ ካልእ ናይ መኪና መድሕን ንምህርና ብጣዕሚ ኣሕዋት ከምዚ ቀሊል ካይመስለኩም ኣብዚ ዝመሃር ኣብዚ ንምህሮ ናይ መኪና መድሕን very important ንስኻ ሲምፕል 25000 liability ሒስካ እንድሕር ዝውራሊኻ ንእሽተይ ሓደጋ እንድሕር ፈፂምካ ኦኬ በቲ ሓደጋ ዝገበርካያ እቲ 25000 ሒስካያ ዘለኻ ገንዘብ እኹል ስለ ዘይኮነ ነቲ ዝፈጸምካያ ሓደጋ ናባኻ ናብ ንብረትካ ይመፁ ናብ ሳላሪ ወይ ከዓ ደሞዝካ ወርሓዊ ይመፁ ናብ ገዛ እንተሊካ ገዛኻ ይመፁ ኩሉ ነገር ኢኩቲ ዘለካ ኣሰት ዘለካ ኢንቨስቲን ዘለካ ንብሙሉኡ ትካላኸሉ ከምኡ ናይ መንበር ገዛ መድሕን ንምህር ንኣብነት ሲምፕል ገዛኻ ቅድሚ 10 ዓመት ቅድሚ 5 ዓመት እንድሕር ገዚእካዮ ምቅጻል ወይ ከዓ ምብራዕ ወይ ከዓ ዝኾነ ፍሎዲን እንድሕር ኣጋጢሞ በቲ ሽዑ ዝኣተኻሉ እንተዘየልዩ ለሰይ ሽዑ ክትገዛ ከለኻ 200,000 እንድሕር ገዚእካያ ድሕሪ 5 ዓመት ታ ገዛ ፎርሽር 400,000 እንድሕር በፂሓ ኣብዛ ዓመት እዚ እንድሕር ምቅጻል ዲ ካልእ እንተጋጢምዋ ንስኻ ናይ 200,000 ጥራሕካ ሒስካ ጸኒሕካ 200,000 ምስ ሃቡኻ ነታ ገዛ ሪፕሌስመንት ንክገብሩዋ ለሰይ ናይ 400,000 እንድሕር ዝውድእ ኮይኑ 200 ይቦኻ ጠጠው ኢልካ ትተርፍ ዓንዲ ትህሉ ማለት ሶ ቀዳምነት ቁጥር 6 ንምህሮ ንሕና ዝመድሕን ፕሮቴክሽን
ናይ ህይወት ክንብል ኮለና ነቶም ምቁራት ስድራና ነቶም ምቁራት ደቅና መድሕን እዩ ደስ ኢላትኒ ካብ ቴክስት ዘንበብኳ ኣብኡ ኣነ እንድሕር ናይ ኣምላኽ ነገር ዕድመ እንተዘይህብኒ ንድሕረይ ዘለው ደቀይ ድያ በዓልቲ ቤተይ ድያ ኣብዚ ገዲፈዮም ክኸይድ እንድሕር ኮይነ ናይ 1 ሚልዮን እንድሕር ከሪለኒ ኮይኑ ዘለኒ ሞርጌጀይ ዲ ዘለኒ ዝኾነ ነገር እቲ 1 ሚልዮን ምስ መፀ ክኸፍለይ ዳን ደቀይ ወሊደዮም ዘለኹ ደቀይ ብሰላም ይነብሩ ማለት ኣብ ዓለም ተምፅኦም ከተምህሮምን ከተንብሮምን ራይት ደን ዘም ቆልዑ እዚኦም ካብ ማንም ኣይተርፉን ገዝኦም ክፉል ይኸውን ናይ ትምህርቶም ባጀት ይህልዎም ዳስስ ግድ ኢናፍ ኣኽለካ ማለት እዚ መድሕን ናይ ህይወት መድሕን ናይ መኪና መድሕን ናይ መንበሪ ገዛ ብስትራቴጂ ፕሮቴክሽን እዩ ቀዳማይ ኢንቨስትመንት ኣብ ህይወትና ወይ ከዓ ኣብ ስራሕና ወይ ኣብ ስድራና እዚ ቁፅሪ ሓደ ኢና ንጥቀም ልል ሂስትሪ ንእሽተይ ክነግረኩም ቅድሚ ሰሙን ይኸውን ናተይ ሓደ ፕሮፐርቲ ኮመርሻል መኪና ክልተ ማኪና ኣብ ፅርግያ ተሃሪመን ሓንቲ መኪና ምስ ሃረመታ ንሳ ነጢራ ሓደ መንደቕ ክኸውን ኣፍሪሳትለይ ኦኬ እዚ ሰብ እዚ ኢንሹራንስ ስለ ፀንሖ ኢንሹራንስ ደው ኢለ ገና ኮሚኒኬሽን ኣሎ ንሱ እንተውሒድኒ ኢንሹራንስ ናተይ ኢንሹራንስ ስለ ዘለውኒ ናተይ ከዓ ክድውልሎም ኦፍኮርስ እቲ ረንታል ናይ ባር እዩ እታ ዋና እቲ ባር እውን ኢንሹራንስ ኣለዋ ናብ ናታውን ክሰግር ንኽእል ኣቑሑት ናታውን ተባላሽው ኣሎ ሶ መድሕን በን መፅኡ ኣይትብለናኻስ በን መፅኡ ኣይትብለናኻ ነዚ ዝኾነ ነገር ማለት መዕነዊ ሲምፕል ዳተርም ሶ ኣምሳ ሃፒ ምስቲ ኢንሹራንስ ተዛሃራሚ ኣጋጣሚ ምስ ኮሚኒኬት ገብር ኣለኹ ግን እኹል ኢንሹራንስ ዘለዎ ይመስልኒ ደናብ ናተይ ኢንሹራንስ ሰግረ ናተይ ኢንሹራንስ ከዓ ነቲ ናይቲ ዋና ሬስቶራንት ኣብ ሬስቶራንት እያ ተኻርያቶ ዘላ ንዓ ኢንሹራንሰይ ከዓ ንዓ ፈለግ ገብርዋ ሸሃፍቲ ፔዳ እቲ ሓደ ወልስ ሶ ኢንሹራንስ ብጣዕሚ ንምህሮ ኢና ሲምፕል ኣብነት እየ ዘምፃልኩም ዘለኹ ሶ እጂ እዚ ብምሉእ ኦኬ መሰረታዊ ብዛዕባ ቀረፅ ምንህር ኣብ ኣሜሪካ መሪፅ ኣገዳሲ ምዃኑ ከምኡ ናይ ጥሮታ ኣካውንት ፎር ኦዋንኬ ሮዛ ኣረ እዚ ኩሉ ፍልልይ ንምህር the number 9 and the most important credit score ከዓ ንምህር ንስኻ 550 ዘለካ እንድሕር ኮይና ንገዛ ክትገዝእ ተደሊኻ ኣነ እንድሕር 840 ኣለኒ ንዓይ ዝህቡኒ ንዓኻ ዝህቡኻን በበይኒ ሎን በል ኢንተረስት ወለድ በል ንዓይ ኣፕሩቭል ክህብሉን ዝኽእሉ ሎንን ንዓኻ ክብሉኻ ዝኽእሉን ብኢንተረስት ሬት ሃይ ስለ ዝቡኻ ንዓኻ ንዓይ ውሕድ ስለ ዝህቡኒ ኣብነት ማለት እዩ ናተይ ኣፕሩቫል ሃይ ይኾነ the most life saver ንምህር ካልእ ቁጥሪ 10 under Trump administration ዝመፅእ ዘሎ ሓድሽ ሕግታት እውን ምስኡ ኣጠቓሊልና ንምህር ሶ ናበይ ዝመፅእ ዘለኹ እቲ ኢንሹራንስ ፓርት ኦፍ ናይ ትምህርትና ይሻድሻ ክፋል ሕጂ ነዚ ክትመሃሩ እንድሕር ደሊኹምኩም ኣሕዋት እዚ ምሳና ክትቅፅሉ እንድሕር ደሊኹምን ምሳና ክትመሃሩ ትኽእልኹም ነዚ ኩሉ 10 ፕሮግራም ናይ 11 ማንዝስ ዝውድእ ድሕሪ 11 ወርሒ ኣብ ኩሎም ኣባና ግሩብ ኣለና ኣትሊስት ኣብ 2 ግሩብ ኣለና ቀና ኣቨሬጅ ከባቢ 200 ሰባት ኣፕዴት ኩሉ ሻዕ ሓድሽ ሓበሬታታት እንዳተለዋወጥና ንኸይድ ማለት እዩ so Habesha education is doing great and thank you so ንምምላስ ሕጂ ናበይ ክመፅእ ናብቲያ ኣርእስቲ ክመፅእ እየ ላይፍ ኢንሹራንስ ናብ ነዛ ፓወርፖይንት ንምህር ኢና ላይፍ ኢንሹራንስ ሓደ ዓይነት ታይፕ ኣይኮነን ላይፍ ኢንሹራንስ ብዙሕ ዓይነት ታይፕ እዩ ዘሎ ቅድሚ ናብኡ ምእታውና ናይ ላይፍ ኢንሹራንስ ቅድሚ ናብኡ ምእታውና let me teach you in here types of investing ሕባት ብዙሕ ዓይነት ኢንቨስትመንት ታይፕ ከም ንምህር ክነግረኩም this one so እዚኣ ነዚኣ መልስያ ብቪዲዮ ክገልፀላ ስለ ዘለኒ ነዚኣ ትሪኣ ዘለኹም ኦኬ ብሂወትካ ከሎ very good ነጥቢ ኣልዒላ ዘላ ደስ በለ just I would like to know of there is other strategy that can offer life benefit ትብላላ easy let me back this ነዚኣ she's an insurance agent by the way let me back this insurance ኣብዚ ትምህርትና ኣብዚ ኣላ ዓይነት ኢንቨስትመንት ኢና ንዛረብ ዘለና ሕጂዋት ቤነፊት ኢና ንዛረብ ዘለና ጃን ኣለኩም ኣኒቲስ ኮይና
ازي انا مهاري اندكس بهالالو مهاري جن اب حبشا اديوكيشن كنمهر كلنا ان تاب اوف نايتهم زرعخم ريل استيت بل بيزنس بل كالي بل ازم كلهم تايبس اوف انفستمنت كانمهر individual stock نمهر وطرحاده تسلا انت تمثل الله بالانتير تمثل الله انفيديا اب انت وافريكا تمثل الله اوكي بوندس نمهر قطرها لته investing fund نمهر mutual fund index fund and an ETF بزعبا real estate نمهر REITs مالتي كاله بزعبا commodities نمهر any silver or gold whatever it is بزعبا peer to peer lending نمهر cryptocurrency like actually bitcoin قرب سقط أبينا نخي not really قلنا اللون هذا مهرو نفعات مالتي بزعبا CD نمهر كلا عينة investment إذا منزله كلا دخونا collectability بهالون نمهر saving account نمهر options أم مسرح لنا هجخن مهرينا نيتس بزعبا insurance كاب زخونون yes نمهرو forex أنا حالفه types of investment مهال so insurance حما عملت investment أيكونن طبو investment يو جن well there is options you can do كل شيء حبيش education تاعنا نمهر حوات تاعنا نزارب إذا بمولو تقمتات نمهر calculation نقبرلو then كابو اتسب أبي يحشو بعلي مرز هاتو أنا إذا فورك وجنزب ورحاوز خفلو شهكر شديو حموش مئة ديو whatever ورحاوز أوتو إذا قلت invest معي ab insurance ab index universal index إذا بهالنا عملت ab universal index ولاس ab stock level bond level seed level وين index like S&P عينت وين ETF which one is my money أبي جنزبين عاي more كمل سلا يزغلي simple term so زي مستمهرنا حبيش education مدمدمتا ولك أسب نناي بعلو ولك يقبر مالتي نابزي بوشاين قبرو نابزي عندفو نابزي عندفو كم دس بلكا كده زين هلكا جنزب كامل زين هلكا زين هلكا زين هلكا إذا كله جن مس كله أنت يا قاتمي recession على مودا ماركت على خالق على الله yes 5 years مالت اندحر نحنا analyze نقبر كوينا حموش عمت باك ندحري حموش عمت recession ترى إلى خوني خلي بزح جن up ETF like up S&P اندحر 12% with an average 50 years هبا كخوينو well اندحر up only تجينا أنا universal index ولا نقول ولا 7% هبا كان اندحر كوينو أبزي somebody gonna be mutual أبزي no so نعبنت إزدارو زلو you can calculate نبخات فري well ab individual stock 10 3 4 هبا كان اندحر كوينو well ab index كا 12% هبا كان اندحر كوينو that's your own risk not كامرج عليك او ab bond اندحر 5% هبا نخوينو ab ETF كا almost 18-19% هبا like 5 years history مالي هبا اندحر كوينو ገንዘባይ ባይ ከወፍራለኒ ናተይ ምርጫ ምስ ኩሉ ምስ ዝኸይድ ካ ምዚ ዓይነት ስትራቴጂ እዚ ካ ነናይ ባዕሉ ሪስኪ ኣለዎ ወል ኣነ ፒር ቱ ፒር ክገብረ ክእለ ኣነ 7% ንሓደ ሰብ ከለቆሕ ክእለ ዓመታዊ 7% ክበኒ ክእለ ተጸጊዐ ኸይድ ክእለ ምስ ብዙሓት ኣለዋ so to you ናይ ባዕልኻ ሕጂ እንታይ ኣብ ዘሎ ኣብዚ ማርኬት ዓቢዩ ብዙሕ ዓይነት ኢንቨስትመንት እዩ ዘሎ ካብዚ ዓይነት ብዙሕ ኢንቨስትመንት እዚ ፒክ ናይ ባዕልኻ ኦ ሪል እስቴት ክሕሸኒ ኦ ቢዝነስ ሕሸኒ የስ ካፒታል ከለካ ኸልና ዝኽልተ ሜቢ ኣብ ሪል እስቴት እንድሕር ገዛ ክትገዝእ ለኻ ኣነ ኣቨሬጅ ዳውን ፔመንት ሜቢ 50 ሽሕ ከለካ ኸልና ሓንቲ ገዛ ኦ ቢዝነስ ክጅምር እንድሕር ለኻ ሜቢ 50 ከለካ ኸል 20 ከለካ ኸል
then which one is good? Real estate, business, stock, whatever. Number of مسأتها بعلها how much you real ناتك عامة أو تملاسي مصنعتي إخاتوس. سلازي كل شيء أبي يحشكم أبي تدمعوا أبي يطعمكم بعلكم هم توسنوا كم حبش education كن إذا بملو نمهران نقولتون إنا نحبرتسب. So then what do you mean life insurance كتب لنا خلقها نزل حتى نبتها life insurance كأتيش. Okay life insurance كسلم أنت أخا أقداس تبلو أنت لكمني very good life insurance رايزة يكون بحلفي business تلك أبتناي business كا general insurance business تيبل كا نايجزا خا insurance رايو ناي مكنا خا insurance رايو and then life insurance كا خليه كاي life insurance ثلاثة نجار protect يقبر نابنت هيوت قبل قوله هيوت نات كان هيوت دك كان هيوت تمكرت صدرا بيت كان السخان دحر سريحكات راي تخون كا أبت جزا نات كا أتاو طرح دحر زدلي خوينو نت جزا السخان أملاخ فقيد وتوجدي كان دحر كون كا هيوت نايتا صدرا بيت مولا يعني very bad damage تسعة قرشين بسمانان شعتن هيبو وزن 12 اندحر كيرو تايمس 30 عمت اندحر كيرو كباب 30 كلتن شح دولار سي اب 30 عمت نخاي كفل كبل اي موتني دبل نخا بيجمع املاخينا نقول فكل شيء your life is ended اندحر وديو هيوت نايتا سدرابت دك خا مسعي نايتي فل نايتي بك نايتي دك خا عنوت تعني خايت خير الله دك اي بلاين جيم ابا نيات نسخه تاو ገንዘብ نسخه اخا نايتا مورجاجان غزا نايتا غزا خراين قال تخف زلا بليز زي بتعمين انصوتل be careful life insurance زي بلكم اندحر تخدل لكم بزياده قلعو زلوكم حلافنا زلوكم سدرا زلوكم نقول كاين اندحر كاين لايف انشورانس يقليني خليان تلين نقول كاين لايف انشورانس هيلني اوكي كلي كايرو يا خليني بتخكل كليني انا اندحر حدقا قاطي مني كاب غوفاندمي دحن كابتا غوفاندم خاب دحن لايف انشورانس يخفل لي انا ريساي ناب دس بلن عدي خير ابريدي خبر ولا ناب زخون هلو مسؤول مست لايف انشورانس ون اندحر تهارينكا توصيعكا اجر خادي ولا قال خاب خبيد ما حسيت اندحر تاريخا ون بنفيس عليك دايل مسؤول زخيد مالتي okay so you need to have this a lot benefits get choose a term okay types of life insurance alone بزحاتهم term life insurance قطر حدا ازي اذا لو معك بوست قبركم فيسبوك ازي ايجزي امنت ناي 30 عمت جزيو 9 قرش نت بيعيدنا ازي انت تقوم له امثلكم نايزا term نايزا زغزا انت من كا بنفيت الله كلون منالبات اندحر بخبيت تهارينكا غرها سيركاون بنفيت كالو كلته ነገር ተማል ካሽ ቫልዩ ካሽ አድቫንስ ይብላ more affordable why አይገበረላን well maybe ከም ተቀዲምና ዝበልና ካብቶም ብዙሓት ዓይነት ኢንቨስትመንታት ሰብዚ ምሳናተ ማህራይ almost ዓመትን ገለን ዝገብረይ ካብኦም ፒክ ገይር ኾን ይኸል ሰብቲም okay but that type of life insurance ካል قطرت whole life insurance አለ ናይ ሙሉ ዕድመ life insurance እዚ አለል እቲማን ዘለ ዝኸፎ ተኸፍሎ affordable दै ክኾን ይኽእል ወርሓው ተኸፍሎናው not to payment but ናይ ዕድመ ካምሉ why do انا ንኣብነት እንታይ ኣለኒ why انا 30 ዓመት ኣለኒ why do pick 30 ዓመት ደስ በለይ well ኣምላኽ ተጽኒሕና ናይ 30 ዓመት ኩሉ ዘለኒ ዕዳይ ናይ ገዛይ ናይ ገለስ ደቀ ክግብዝ እዮም no matter what ድሕሪ 30 ዓመት I don't need متكرر of course تموت أخلقها then why don't you just pick salas and I the whole life no whole life in the خبوت خير أنا أزي خبيرني okay that term again very easy ناي salas عمت pick جري كم زنا يحاولنا هجي حدا نتحمش تميلا pick جر اللهم عليك enough
30 ዓመት ደቁት ዝናኣሰ ሕጂ ዝወለዶ ቆልዓውን ወዲ 30 ኾኒ we live ንሕና ንነብር ንደቅና ኢና like ኩልና ወለድ እንድሕር ኮንካ ኣሕዋት ርጉም እዩ ወለድና ክብልናሲ ኩሉ ሻዕ ይዝክሮም ኣቦይ ኣደይ ክዛረበል ድሓን ምስ ወለድኩም ክንሪኦኩም ናብለኻ that's the hardest ኣነ ዝከላኸል ዘለኹ ንኻይ ሞት ኣይኮን ዝከላኸል ዘለኹ ሞትሲ ኣምላኽ ሓደጋ ብመኪና እውን ብዝኾነ ነገር ትሞታ ኣነ መይተ ድሕረይ ፋሚሊሲ እንታይ ክኾኑ እዮም እሾኽካ ይወግኦም እዚኣ ተርም ላይፍ ኢንሹራንስ ንዓዓ ትኸልክለልካ ስመትካ ተንገንዘብ ነቲ ቤኔፊሻሪ ትገብሮ በዓል ቤትካ ድሕሩ ኣጋጣሚ ድሕሪ በዓል ቤትካ ኻ ደቅኻ ልዕሊ 18 ድሕር ኮይኖም ተጠቀምቲ ክትገብሩ እንትኻ ትሕቲ 18 ድሕር ኮይኖም ግን as like you know trust ኮይኑ ንዓኦም ፅባሕ ንጎም ክንድኡ ምስ ኮኑ ክወሃቦም ትገንዘብ ሬዲ ትገብረሎም ማለት ነቐረፅ ኣብዝኻ so you can pick a term so ኣነ ኣፎርድ ክገብረ ላይፍ ክወስደ ላይፍ ኢንሹራንስ ኣብ the whole ክወስደ ኻ you can do that ከም ድላይካ ታይፕስ እየ ንዝገልፅ ዘለኹ ብዙሕ ዓይነታት ከም ዘሎ ማለት እዩ ኦኬ እንደገና ዩኒቨርሳል ላይፍ ኢንሹራንስ ይባላል ኣሎ you can allow እዚ cash value ሎ መጽናዕት የለካ ማለት do you want this probably yes ኣነ ክንዲ ዝኸፊለ ክንዲ ዝውን ተመላስለኒ ናትካ ምድማርን ምግዳልን ኣብኡ ማትስ የለካ ሰብት እዩ no ኣነስ ደስ በለ ስታክ ትብሎ ዝኻልእ ትብሎ ቁሉብ ሪስክ ስታቲ ካልእ ከም ዘሎ ona you can go this safe haven ዓይነት ማለት ያዚ ተመላሲ ግን ውሕድ ተመላሲ ዘለካ ሰብት እዩ educated ትኸውን ነፍስኻ choose which one you want variable life insurance ይባሃሉና ኣሎ number 4 still the same way cash value grows ኣሎ ጅዝ እንታይ ባዕልኹም ክትፈላልዩ ኣበይ ሕሸኩም ማለት ያ final expense insurance ዝባሃል ኣሎ number 5 so ካብዚ ኩሉ ዓይነት እዚ almost ሓሙሽተ ኢና ገለጽና ኣበይና ይሕሸካ ባዕልኻ ምርጫ እዩ እንታይ ኢኻ ትወዳደር ኣነ ወርሓዊ ክንደይ ክኸፍል እቲ ዝኸፍሎ ዘለኹ ገንዘብ እንድሕር ክንዲ ዝኸፊለ ንኣብነት እቲ ካሽ ቫሊ ዘለዎ ዝበሃል ቤነፊት ዘለዎ ዝበሃል ኦኬ እንድሕር ዛ ካሽ እዚኣ ናብዚ እትያ then እዛ ካሽ እዚኣ ሃባት እንድሕር ኣብ ካልእ ታይፕስ ኦፍ ኢንቨስትመንት እትያ ስታክ በል ሪል እስቴት በል ቢዝነስ በል ኩሎም ተምብሎም ፀናሕ ቦንድ በል ኣበይ ተመላሲ ይረኽበላ እዩ ነጥቢ ኣበይ ትሕሸካ ንዓኻ እዩ ነጥቢ ኩሉቱ ናይ ምስ ሪስክ ዘሎ ምስኡን ኣበይ ይሕሸካ so ሓበሻ ኤዱኬሽን እዚ ፅቡቅ ገርና ንምህሮ okay so again welcome እዚ ምሳና ክትመሃሩ እንድሕር ደሊኹም ሕጂውን ብዙሕ ኣርእስታት ስለዝትክፍንና ምዚ ብዙሕ እዚ ብሙሉእ ዊ ቴክኒካሊ ማስተር ይነገርና ነዚ ኣቱ almost ክልተ ዓመት ዳርጋ ሕጂ ሰሪሕናሉን ኣውፂናልና እዚ 6 ዓይነት እዚ ምሳና ክትመሃሩ እንድሕር ደሊኹም ብሙሉእ እዚ ክንብል ከለና ግን ካብ ኣካውንቲንግ ዝመፀ ትምህርቲ ካብ ፋይናንስ ዲግሪ ዝመፀ ካብ ኣካውንቲንግ ዲግሪ ዝመፀ ካብ ተሞክሮውን ልዕሊ 10 ዓመት ዝመፀ እዩ ናይ ተሞክሮ ጥራይ ዘይኮነ ብሙሉእ እዚ እውን ንቴክኒካሊ እንዳሰራሕና ኢና እንዳገበርና ኢና ነምፆ ንሕና ክንምህር ከለና ኣሕዋት we do it okay ኢንሹራንስና እንታይ መስል ነርእዮም ኣብ ክላስ ናይ ላይፍና እንታይ መስል ናይ ገዛና ናይ መኪናና ከመይ ጌርና ንቕይሮ ከምኡ ናይ ታክሲ እንታይ መስል ናይ ቢዝነስ እንታይ መስል ኩሉ እዚ ናይ ሪል እስቴት እንታይ መስል ከመይ ጌርና ኢና ንሕና ቢዝነስ ክንገዝእ ከለና ሪል እስቴት እንታይ ኢና ኮስት ጌርና እንታይ መስል ናይ ስታክ ማርኬት ፖርትፎሊዮና እንታይ መስል ምሕደራ ባጀትካ ኩሉ እዚ ብሙሉእ ክትመሃሩ ተለኹም ምሳና ክትቅፅሉ ትኽእልኹም መርሓባ ኪንኡ ግን there is a lot opportunities ኣብቲ ኮይኑ ግን number 1 ኣብ ህይወትኩም እዚ አንተ ዘይብልኩም you better consider yourself my friend life insurance ማለት ኣብቲ ዓይነት ሰለስታት ኢንሹራንስ ዘይብልኩም you better think and back yourself this is life saver ናትካ ጥራይ ዘይኮነ ናትካ ደቅኻ ደቅ ዘለዎ ጀነሬሽን ካን እውን በቃ ደቅኻ ባሕፂሩ ደቅኻ ስን ክቕፅሉስ ወይ ከዓ ታስድራኻ ታሙቕ ትስድራኻ ንኻይትቆርርስ ንኽትቅፅል you need life insurance cost wise ዓቕምኻ ግመሮ you don't have to go that big ድሕር ናይ ገዛ ኣነ ንኣብነት ገዛ ዋጋ 500,000 ኮይና ንኣብነት ካልእ ዕዳ እንተሕር ዘይብለይ ኮይና 500 ኮይና why do I don't need to buy 1 million
I can buy 500 paid off and done no أنا جزاي 500 شحة 1 مليون جزية so ምናልባት ተጋጢም ንኻት 500 ሽሕ ገዛይ ሞርጌጅ ከፍለይ 500 ሽሕ ተረፈኻ ንደቀይ ወርሓውን ትምርቶም ገለ smart good that's another the biggest and the best investment all right ናብታ ካልአይቲ ፕሮግራም ኢና ክንኣቱ ሕጂ ጽባሕ ፌደራልስ ክመጽዮም ፌደራልስ ጽባሕ መጽዮም እንታይ እዮም ከምጽልና ንዕና ህሪ as of marketና እንታይ ክመስል ጽባሕ ማለት እዩ let me drink this coffee okay all right then أبز حلفة let's get it all right submitting okay gotta make sure am I like sharing all right got it so please ናይ ዕቕቢት ኣንብብዋ ኣብ ኣላ very good one of our agents ማለት እዩ ናይ insurance agent ያ ዕቕቢት እውን she's so smart helpful ምሳና እውን ነዊሕ ትኸይድ ነይራ እያ so you need you guys to read that contact ተለሊኹም እውን ኣብ ኣነ ለስማ ኣብዚ ናይ insurance better assist ክትገብረኩም ትኽእል እያ so let's go ጽባሕ እንታይ ክመጽእ እዩ ኣሕዋት ጽባሕ is a big day tomorrow is a big day what is gonna market stock market Tesla my friend መጀመሪያ ኣብ 2024 መወዳእታ ዲሰምበር እንታይ እዮም ሂቦምና ንሳ ኢና ክንረኽባ ሕጂውን so December 18 እዚኣ ኢለ ክርኢ ኣሕዋት okay very good point let me do this so ጽባሕ ኣበይ ኢና ክንጥምት sorry summary ናህና ኣለና እቲ summary ዝበሃል ni እዚኣ 2024 ዘላ no more oh hold on I got to do this another way download this mark ገብራለኒ okay here you go then look at እዚኣ 2024 ዘላ ትርኢ ኣለኹም ኣብዚ ሓለፈ ሕጂ እዚኣ 2025 ኮይና ክትመጽያ ኣብዚኣ ዝመጻ ነምበር ኢና ክንደሊ ምክንያቱ ብዛዕባ 2024 ኣይገድሰናን ኖ ሞር ደን ኢና ኣላ እዚኣ ካንስል ኮይና ኣላ 2025 ኢላ ክትመጽያ 2026 ከምዚ ኢላ ኣብ ዲሰምበር ወርሒ 12 ዕለት 17 ዘሃቡና ማርኬትናውን ካብ ሸዓ ዝወደቐታ እያ እንታይ ኮይና ማርኬትና ሸዓ ወዲቓ እንተልኩምኒ ብሰንኪ እዚኣ ትሪእዋ ተለኹም ብሰንኪ እዛ ነጥብ እዚኣ ወዲቓ ማርኬትና ሸዓ እዚኣ ሰርክል ገብራ እዚኣ ትሪኢ ኣለኹም ጀሮም ፓወል እንታይ ኢሉና او ጽንሕኒ ከኣሊ ናይ ዕቕቢት ተኣሽም ትኽእልኣኩም ኣላ መስለኒ ኦኬ so ብሰንኪ እዚኣ 3.9 ዘላ
እንታይ ኢልና ጀሮም ፓውል 4.4 ኣሎ ኢልና ፌድስ ፋንድ ሬት ሕጂ ኣብ መወዳእታ ከም ወዲኦም ዶ የስ 4.4 ወዲኦም ትሩ ኣብ ንግምታቱ ን2025 ሕዝዋ 2025 ንህዝልኩም ኣብዛ ዓመት ዘለና ፌድስ ፋንድ ሬት ካብ 4.4 ናብ 3.9 ጥራይ ክወርድ ኢልና እዚ ክብል ከሎ 0.25 ሲ ክልተ ግዜ ሬት ካ ጥራሕ ይዘለ ኢልና ማርኬትና በዚኣ ድዋዕ ኢሉ ዋይ ተባሂሎም ስለምንታይ ክልተ ግዜ ጥራይ ማርኬትና ከምኡ ክትገብሮ ተባሂሎም መስሓተቱ because ናይ ትራምፕ ወይ ከዓ አድሚኒስትሬሽን ናይ ዝኒው ምምሕዳር ቀረጽ ወይ ከዓ ታሪፍ ዝገብሮ ዘሎ ንሕና ክላሪቲ የብልና ናበዩ ከመይ ይመስል ክላሪቲ ስለዘይብልና እቲ ቀረጽ ዝገብሮ ዘሎ ሞር ኢንፍሌሽን ክፈጥረልና ስለዝኽእል ንሕና ተቀዳዲምና ንወለድና ንፌድስ ፋንድ ሬት ወይ ከዓ ንኢንተረስት ሬት ካት ኣይንገብሮን እዮም ኢሎምና ኦኬ ጽባሕ እዚኣ ሳመር እዚኣ ክንረኽባ ኢና ጽባሕ ምስ ረኸብና እዛ ሳመር እዚኣ ሕጂ ከምታ ዝበሉና ድያ ክትቅጽል እዚኣ 3.9 ከም ኣላ ድያ ከም ኣድያ ክትቅጽል ዋላስ ክትቅየር እያ ከም ኣንተ ቀፂላ ኦኬ እንታይ ክንርኢ ንኽእል ኢና ጽባሕ is going to be the worst day ማለት እዩ ማርኬትና is going to be drop ኣሕዋት ማለት እዚኣ እንድሕር ከማ ቀፂላ እዛ ትሪኦ ዘለኹም እዚኣ ከም ኣንተ ቀፂልና ጽባሕ ማርኬት is going to be bad why because still ክልተ ግዜ ሬት ካት ጥራሕ ንገብሩ ማርኬትና ግን ክልተ ግዜ ሬት ካት ዘይኮነ ዘዳሎ ዘሎ ሞር ዛን ክልተ ምክንያቱ ናይ ረሲሽን ምልክት ናይ ሙዳቅ ማርኬት ምልክት ተራእየሎ ባህሊ ማርኬትና so look that number ጽባሕ እዚኣ እንታይ ትግምታ ደስ በለተልኩምኒ maybe 0.25 ኣና ኣዘር ማለት ኣነ ናብ 3.6 ይግምት ራዩ 3.6 ንሳን ድሕር ኮይና ምስኣ ዝኸዳ ኣለዋ ከም ብቤ ማርኬትና is going to be happy but ሕዝኒ GDP ኣብዚኣ ንህልኩም ራዩ ኣብዚኣ ትመጽእ ንኣብነት 2.1 ኢሎማ ዘሎ እዚኣ ኸ GDP ክንደይ ክትመጽያ maybe እዚኣ 1.8 እንድሕር መጽያ ማርኬትና domestic gross product ወይ ከዓ ዕብየት ቁጠባ ናይ USA ኣብ 2025 ብ1.8 ይኽዓቢሎም እብዝብልና ዘሎ bad ብ1.6 is fine 1.8 is fine but ካብ 1.5 ንታሕቲ እንድሕርኢና wow federals ፈሪሃም ኣለው recession ምውዳቅ ማርኬት ክመጽ እዩ ደን እዚ ንኣብነት ኣዝዩ ውሕድ ተረኺብና ኣብዚ ናምበር እዚ ግደፎ 2.1 ክኾን ኣይክእልኒ ካብኡ ንታሕቲ እዩ ኣዝዩ ናብ 1% ናብ 1.2 1.3 1.4 ገጹ እንድሕር መጽዩ ኦኬ for sure እዚ 3.6 ወይ ከዓ ለስ ክኸውን እዩ ምክንያቱ ማርኬት ይወድቕ ስለ ዘሎ ሃየው ግዜዩ ቁረፁ እዩ so look that number ጽባሕ እዚኣ ኣዝያ low እንድሕር መጽያ like na 1.5 1.4 ገጽ እንድሕር መጽያ the worst እያ okay recession ክመጽእ completely በቃ that's why ሓቆም እዮም እዚኣ ኸ ታክትኮና ሽዑ ንሳ recession ክመጽእ እንድሕር ኮይነ እዚኣ ኸ ናብ 3.6 ገለ ገጽ ክትወርድያ ወላውን maybe 3.4 ግን I don't think so that much maybe ተኸዱ 3.6 ካብኡ ንታሕቲ ኣይኮድን 3.6 እንድሕር ከይዶም ግን 3 times time rate ካት ኣለና good like it ማርኬትና ዘይ ጽበ ዘሎ ግን እዚ ክጽበ ከሎ ማርኬትና not a big damage ሕዝን እዚ ኣብዚ ዓብይ ዕንወት ክፍጠር የብሉን እዚ ካብ 1.8 ኣከባቢ እንድሕር ኮይኑ GDP that's okay ምክንያቱ 2025 ውን 1.8 long term ኢሎምና ነይሮም ጸገም ኣይኮነን ኣዝዩ ካብ እንታሕቲ እንድሕር ኮይኑ ግን the worst alright ከለይቲ እንተኽርኢ ኣለና እዚኣ ኸ unemployment rate 4.3 ይጽበዮ ዘሎ እዚ ከዓ ካብ 4.5 ንላዕሊ ክኸውን የብሉን ካብ 4.5 ንላዕሊ ግን ብዙሕ ዓዲ ውዕል ክኸውን እዩ ስለዚ ግምት ማርኬትና ኦኬ yes ኣብዚ ከዓ ዳውን ክርኢና ግን we don't want that እዚኣ ታሕቲ 1.8 ክኸውን የብላን እዚኣ ኸ ልዕሊ 4.5 ክትከውን የብላን ምክንያቱ ናይ ምልክታት ናይ recession እየን ክልቲአን the worst ጽባሕ ነዚ ማርኬትና ከጽንዕ oh my goodness so እንታይ ክመጽእ እዩ እንታይ ክመጽእ እዚ ኢና ማርኬትና በዚ ይኸይድ ማለት
حزوا تجد like you know unemployment rate ካብ 4.5 ንላዕሊ ግምታት ኣብ 2025 ክመጽእ የብሉን ክኸውን ዶ for sure yes 4.5 ናይ ግድን ክበጽሖም even 4.6 what Elon is doing this all shit ማለት okay GDP 1.8 ክኸውን ይኽእል ዶ yes ካብኡ ንታሕቱን ክኸውን ይኽእል እዩ not the worst ግን ብጽሕፈለን እዚአን ክትጽዕውን ድሊ እዚኣተን ንጽባሕ okay what is PC inflation okay ዝቕባበና እዚኣ ላ 2.5 ኢለማ ዘሎ እዚኣ ከዓ 2.3 እንድሕር ገይሮማ oh wow ኣሰየ ምክንያቱ ዝቕባበ ወይ ከዓ ኢንፍሌሽን ኮንትሮል ክኸውን ኣብ 2025 ክወርድ ምዃኑ ፈሊጦም ነጊሮምን ኣለዉ ዳዕሰ so እዚ for sure ናብ 3.6 ከም ዝወርድ ክንሪኦ ኢና ምናልባት እዚኣ ከም ዘለዋ 3.9 ሒዞማ እንድሕር ከይዶም ተዘቀይሮማ እዚ unemployment ናብ 4.5 ተቀይሮማ እዚ GDP ናብ 1.8 ተቀይሮማ ማርኬት ና gonna be boom ንታሕት ኣፍ hey ምልክታት ናይ recession ምልክታት unemployment high ትርኢ ኣለኹም ግን what እንታይ ኣኹም ትገብሩ ዘለኹም ደኣሞ እንድሕር ሬት ካት ብውሕድ 3 ግዜ ዘይትገብሩ ኮንኩ hey ትራምፕ ዘምጽኦ ይንፈልጥን ያንኩልና okay ወርሕ 4 ዕለት 2 ግብረ መልስ ኣለዎ ናይ ትራምፕ ኣብዚ እንድሕር ኣዝዩ ዊክ መጽኡ he's not gonna do nothing Trump he's a businessman ولا حنت يقبرني he don't like recession create no አይደለም so this 3 report is important for tomorrow okay finally እንታይ ጽበደስ በለ እዚኣ 1.8 እዚኣ 1.3 እዚኣ 4.5 እዚኣ 3.6 then we will go slowly correct ናይ ማርኬት ና ደሓነ እንዳኾነ ንርኢ በቃ ኖርማል ማርኬት ክርኢ ንኽእል ሃይ ክትርኢ ትኽእልንኻ ወይ ከዓ ዳውን ክትርኢ ትኽእልኻ all right this summary very important tomorrow very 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 important for tomorrow that's how market na ክቕለስ ማለት that's how we will see another night 2025 እንታይ bright ይህበና are we gonna just ምውዳቕ ማርኬት ናይ recession እንዳክንርኢ ዋላ ሳይ ክንርኢ እንዲና ጽባሕ ዝህበና ሓበሬታ ብሙሉ ተጓዒዝና ክንከይድና I hope ጽቡቕ ሪፖርት ይህቡና I hope ደሓን ዝኾነ ይህቡና then I hope Trump ወርሕ 4 ዕለት 2 ክብሎ ዝብሎ ዘለውን የቋርጾ then we'll see some correction ወይ ከዓ they ምርኣይ well recession ከጋጥም ትኽእልኻ ኣሕዋት it's just part of the life ኮድ ክሎ maybe 6 months ክንርኢ ንኽእልና 6 to 12 months then they will do this zero እዚኣ ትሪኦ ዘለኹም ዛ 3.9 ዘላ 0% ገብሮ ኸል very easy nothing እንታይ እዚኣ Fed fund rate Fed fund rate እዚኣ ንልኩም ንሳ ተቐንዲ ኣገዳሲታ ማሽር ዘህራሎ እዚኣ 4.3 ዘላ ኣብ መወዳእታ 2025 ሲ ናብ 3.6 ገጻ እንተሕር ኮይና ጸገም የለን without recession ናምነት ላይ ኣብ 2020 ዜሮ ነይርሱ yes ማርች ኮቪድ ምስ መጽ ዜሮ ምስ ገበርዎ wow we get our እንታይ ገብሮሎ ኢንጀክት ገብሮሎ ነቲ ማርኬት like መርፍእ ወጋምሽ መርፍእ ወገሎ hey ነዚ ዜሮ እንድሕር ጌርካ ኢዚ ማኒ ማርኬት ኣሎ well ቁጥሪ ሓደ እንታ ክንገብርና ማርጂን ስታክ ማርኬትና ማርጂን take it zero interest ስለዝኾነ ማርጂን ሎን ወምፂኻ ካብቱ ዘለካ ፖርቶፊሊዮ ኣትሒስካ ማለት እዩ ልቃሕ ኣብ ስታክ ማርኬት ከም ዘሎ ዝገልጽ ዘለኹ take that invest ግበር then your money is going to be blow up ማለት ነው ማለት zero interest ይኽመጽ so print money and then ብውሽጥኻ ገብሪኦ ማለት እዩ so this is how technically this is how ተምነዊሕ ምሳናት ኾድኩም ትመሃርዎ ትፈልጦ still ትፈልጦኹም እቶም ሓድሽ ዝኾንኩም ግን ኣሕዋት ኣብ ቀጻሊ እንዳደገምና ስለን ደግሞ ምሳና update ክገብሮ ትኽእሉም ኣብ ቀጻሊ ክንከድና I will see tomorrow ጽባሕ ዝህበና ማርኬት ወይ ቁጠባ so happy let's see that rate will be go up I know let's see yeah please thank you everybody please needs to like it thank you so let's see tomorrow I hope so I hope Jerome Powell is going to do something Jerome Powell እንድሕር ጽቡቕ ገይሩ ማለት ያ
Trump, nothing will happen. But as of today, market na snapshot is all over red. Very bad, very bad, very bad, very bad. What is Tesla has been like 53.88 down. Oh, damn it. Oh, damn it. And then Apple 18, and then Amazon 20, and then Meta 21. كلهم through a long correction, bear market, correction, bear market, like all this. Oh, Tesla is crash. So I know Tesla what happened. Tesla is CEO Elon Musk. Because of Elon Musk, بقول بزح ነገር ምቅጻላቱን የጋጥመው ለብትናቶም ህጅሞ ኣብትናይ ናይ ካይን መሸጢ ካልእ it's bad ኣብ ልዕሊ ኢላን ማለት I hope I don't know ሰብዚ ካይ ቀትልዎ ጥራሕ ማለት so ብዙሕ ነገር the worst ነገር ይዝኸይ ዘሎ ካልእ እቶም ኩሎም ኣናሊስት ወይ ከዓ Wall Street ንተስላ ሂቦማ ነበሩ ዋጋ ሄ at the end of the year ከምዚ ክትኮን ያ ነበሩ ኩሎም ንድሕሪት መልሶሉ ምክንያቱ it's not moving በቃ ብዙሕ ጸላእት ገይሩሎ ኢላን ማስክ ካልእ ግን Tesla is going to change by June. FSD is coming, and then we'll see how it does. But still, yeah, recession kali Elens has good fundamentals. There's a lot. Then overall, cool market not long like Apple in correction, and then Amazon is in a bear market, 20%. Meta is still in a bear market. All is bad. Down is almost 7.7%. S&P is kind of in a correction territory, but will down now 8.48 Malik. So this tomorrow will update you guys, and thanks so much. Thank you for being here. We'll see what happened. Always don't forget to have save the life of your family. Life insurance number 1. That's it. That is life insurance is the most important. Please keep that life insurance. Keep this. This is life. All right, tomorrow market نتاك تصبت خل نزل الحطة. Yeah, I did explain كده الله أبريل أبتا فيديو نتاي تصبي أبتن 4 نجار GDP صباح 1.8 تصبي لهم, and then unemployment almost 4.5, PCE almost 2.3, and Fed fund rate كا نتاي تصبي 3.6. الساند حركوينا we will be okay صباح. كابون تحتي وكا قاليتو لعلن حركوينا كن we might see something. Trying to protect the recession, my friend. I'll see you guys. Thank you. I know. Where are you, man? I know Trump is going to be down, by the way. He just Trump is going to be down. He's not going to do anything. It just market. Thank you. All right, I'll see you guys.